ከምዚ ዓይነት ነገር ተዘጋጥመኩም እንታይ ምገበርኩም እዚ ጾታ ይፈልኒ ንወዲ ንጓል ከምዚ ዓይነት ነገር ተዘጋጥመኩም እንታይ ምገበርኩም ቀጥታ ናብቲ ታሪክ ከወስደው እዛ ጓል ሽማ ዱሲ ትበሃል በይናያ ትነብር ዕድሜያ ኣብ 20ታት ትርከብያ ኣብ ዓዲ እንግሊዝ ኣብ ብሪስቶል ዝበሃል ከተማ ትነብር በይና ምስ ምዃና ክትጭነቕ ትጅምር ጽምዋ ክስማዕ ጅምር ስለዚ ሓደ መዓልቲ ታይ ትገብር ናብ ቲንደር ዝበሃል ኣፕ ኣትያ ምስ ዝኾነ ሰብ ክላለለኒ ኢላ ስዋይፕ እንዳገበረት እንዳራየት ሓደ ሰብ ትሪ ደስ ብላ ምስ ረኣየቶ በቃ ኩሉ ነገሩ ምስ ወዲ ዝኽላለየ ኢላ ሃይ ትብሎ ይላለዩ ሊያም ይበሃል በቃ ርኢ ምሰበለቱ ያፈትያቶ እሱን ቁሩብ ምስ ዘራረባ ደስ ትብሎ ታጓል ድሓር ተሰማሚዑ كلتيام تسمعهم أب حدا بوتا تراغيبنا أخو فيلنا دينا على البلو أوكي أب حدا فلوت درهو جشيتو ناي درهو بيت مقبي الرخو أو تراغيبهم تصبو جزي حلفو أمو داتو أب أجا ناي مشت مالتي ليام تايبلان دوسي مو جزا خيرنا وين نانداستنا فيلمنا دينا ريبلا نسا دوسي خات سماع نجزو تخيد بحان سبك زناقو عجمرو هانت بكيرهم وين حيزهم نداستيو فيلمهم كري جمرو كسبب زي ساعات زي فيلمهم دارايو حدا ساعات زغون ولا حنت نجار يتفترن بتعم تصبق خيد نيرو تقوم نادات دحرجن دحر حدا ساعات فيلم مرأيهم دوسي صبق نجار يتسمعن كبدا خم قال صبق نجار يتسمعن سلازي تاي تبلو شينا خمتيه تبلو اوكي بلا كتشيني لا نشاط تخيد دوسي شنت ما شينا شنت دقه شينا مسودت تسمع زنبره تاشوم يغرفا قدف مسبلا بقى قداون تاغيرا تسيلا نتناي شقاق تطوقته تماي كدف الى ما يلن تدغمتو ما يدبحال يلن نتي شقاق كمتي اقدي مزنغركم شنت ما شنت دقه كل عملياته انت خجبر لنيلا ازيا خطنق جميره بقى وشت اقله ነገር ገለ ፍርሕ በቃ ተሰሚዕዋ ምክንያቱ ነዚ ናይሎም ማዓንቲ ናይ መጀመርያ ሌላ አሲ በከምዚ ዓይነት ነገር ክባላሾ ኢላ በቃ ክትጭነቅ ጀሚራ ዳር ግን ነትሸቃ ኮለል ኢላ ተራያቶ ፊኒስትራ ቁርብ ተኸፊቱ ትሪዮ ዳር ታይቱስም በቃ ነዚ ነገር እዚ ብሶፍት ተقليله ኢላ ተታሽሙ ጥቅልል አቢላ ብሶፍት በመስኮታ ልዒላ ተሰንዶ ግን ሽግራ በዚህ አይተወደ አጋጣሚ ፊኒስትራ ዳብል መስቲያት ይደሎ ዳብል መስኮት ዳብል መስቲያት ይደሎ ብታዋኽ ምሰንዶቶ ካብ ተቀዳማይ ዝተኸፈተ ታሽሙ ሓሊፉ በትናይ ታሽሙ ደሎ ግን ከሐልፍ አይካለን ሸተት ይሉ ናብ ማእከል ኮወርድ ኮሎ ትሪብ በቬትሮ ማለት እዛ ጓል ካብ ኩሉ ጭንቀት ክትሐድም አይካለትን ኩሉ ታሽሙ ከቢብዋ ሸውዕታ አይትብል ኣብዚ ገዲፈዮ ተኸይደ ክሪኤዩ ወይ ክጨን ወይ ክሪኤዩ ስለዚ ክዛረባለን ኢላ በቃ በሪራ ቀይዳ ጭንቀታ ክትናገፍ ትኺላ ቀይዳ ነው ከምዚ አጋጢመኒ እንታይ ገብር ትብሎ እትወዲ ኣዝዩ ጥዑይ ስለ ዝኾነ እንታይ ብላ ነው ጸገም የለ ናናይ ወላ በደገ ከፊትና ከነብለይና ይብላ ብውሽጢ ተራእይዎ ክኽፈት አይክእልኒ በደገ ኸይዶም ተራእይዎ በደገውን አይክፈትኒ ስለዚ ንገዛ ይመለሱ ንገዛ ተመሊሶም እሳዛ ዱሲ ኣብ ጂም ታሽሙ ሰውነታ ናይ ጂምናዚየም ጽቡቅ ስለትንቀሳቀስ በቃ በዝላዓል አትየ ከውጽየት ብሎ ኦኬ ኢሉ ተፈተን በላዓሊ ታሽሙ አትየ አሞንጎ ጋጋ ኣለዎ አሞንጎ ክልተ ቤትሮሲ ፊኒስትራ እዚ አሞንጎ ዘሎ ጋጊ ስለዚ ናብዚ ከአትየ ኢላ ተፈተን ክትኣቱ አይካለትን ሽዑ ንሱ በእግራ ይሕዛ እንተ ሓት ገጻ ባሒል አትያ አርኪባ ተውጾ شعو تقبلو نوع اسو يقبلا كالي شجر كابزي فتر زاوغال كاب شجر ناب شجر يا غيدا ابز انت ياغاطيموا كتوص تدلت موصات ابي تسحابا ايكالن اساون فحترتر تبلت كتملس ايكالت الندحريت بقى او تقرقيرا تريفا شعو السوق قبرو زقلو ነገር ሓደ ነገር እዩ حاجز مصواع تليفون يدول تليفون داويلو بقى انا بحصص راديت كمزي لا عركي كمزي لا اب فينيسترا تقرقيراتني موبايلا بؤوري قطع موبايلاسي موبايلا قطوتي لا ناو مساعتوت تغرقيرا يبل نسوم كا اوكي خنمصا كاينا يلوم اندابررو يمصو قداماي رديت مالتي مص تبلو اغران لعلي قلقل افا خوينا ابزي حاده ነገር ክትርስዑ ወደ ይብልኩም እቲ ፊኒስትራ በቤትሮስ ስለዝኾነ በደገ ይራዩ ከሙ ተغرقيران ከላ ሓደ ሰብ እንደሐለፈ ኸሎ ከምዝ ትሪኡ ወደለኩም ስእሊ ሲኢልዋ ኸይዱ ሽግራ ዘይውዳ አዛጓል መወዳቱ ግን ነዝغሉ ሓሊፉ ከም ስትሪኦ ዘለኹም እዞም ሰባት አውጽየሞም ኣለዉ እዞም ናይ ቀዳማይ ረድኤት ናይ ሓገዝ ታሽሙ በከምዝ ትሪኦ ዘለኹም ሓቂፎም አውጽየማ ኣዝሊም ዝበሃል ወዲ ሽዑ በዚ ተግባር እዚ ክባኣሳይ አይደልየን ወይ ካ ክባኣሳይ ካለን ቀጺሎም በቲ ታሽሙሲ ቀጺሎም ግን በኻልእ ጉዳዮም
أزي أبزي فينسترا زرعكم زلو حقኛ ሽንቲ ደገ ዝደርበየቶ ንሳ ሓደ ሰብ ዝሰኣለይ ከም ትሪእዎ ዘለኹም እዛ ጓል ካብ ሽግር ክትወፅእ ኢላ መፅያ ኣብ ካልእ ሽግር እያ ኣትያ ብዝኾነ ዕድል ኣፀቢቑ መጥፋእቲ ሓዊ መፅኦም ካብቲ ዝነበረቶ ቦታ ብዘይ ዝኾነ ይኹን መጉዳእቲ የውፅዋ ሓሲብኩም ኣለኹም ኣብ ቀዳማይ ቆፀራኻ ከምዚ ዓይነት ሽግር ከጋጥመካ ኣነ ካብ ብዙሕ ዕላል ሰሚዐ ከምዚ ዓይነት ዛንታ ሰሚዐ ይፈልጥኒ ኣብ ናይ መጀመርያ ሌላኻ ከምዚ ዓይነት ሽግር ከጋጥመካ بزغنا قنقصل زترفه ندو مو دحر موصا كمز زبلكم ليام زبحال ودي ازي هدو سلازنبره ندوسي دحرزي اغاطامي زغاطمم كال غزي كلتا غزي سلسته غزي رهم بقصرا تراخيبم امو داتو غن كلتيوم بخالق غدايم ايتسمامعن بسلام تفلاليم ازوم كلتا سبات اتازانتا بخمز زبلكم صنح خويا ودي اما جمري حاتيتكم نيره نسخم تتخونو انتاي مغبركم إذا قال حبش هذا تقوني لحسيبهم تودون حبش هذا زغانس انتاي مقبرة وانتاي مقبرة مالسي اب كومنت